ሰላም፣ ከመይ ተምስዩ? ፈነወ ኤሪ ቲቪ ምክትታል ትርከቡ ዝኽርኩም ተዓዘብትና፣ ሰዓት 9 ኣኺሉ ንሎሚ ዓርቢ 1 ሕዳር ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ንልኡኽ ዞባ ናጻ ንግዲ ኣህጉር ኣፍሪቃ ተቐቢሉ ኣዘራሪቡ። ኣብ ዞባ ደቡባዊ ቀይሕ ባሕሪ ኣብ ምዕባለ ደቂ ኣንስትዮ ዝተኮረ መደባት ንምግምጋም ርክብ ተኻይዱ። ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ኣብ ኣስመራ ተቓኒዑ። ኣብ ዜናታት ወጻኢ፣ ሩስያን ኢራንን ስትራቴጂካዊ ስምምዓት ክፈራረማ ምዃነን ሚኒስተር ጉዳያት ወጻኢ ሰርጌ ላቭሮቭ ገሊጹ። ኣሜሪካ ኣብ ልዕሊ ካልኦት ሃገራት ትውስኖ ዘላ ዘይሕጋዊ እገዳታት ከተቋርጾ ቻይና ጸዊዓ። ኣብ ናይጄርያ ዝወቕዐ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 320 ሰባት ሞይቶም። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ንልኡኽ ዞባ ናጻ ንግዲ ኣህጉር ኣፍሪቃ ተቐቢሉ ኣዘራሪቡ። ጋዜጠኛ ዳናይት ገብረ ህይወት ዘዳለወቶ ትሕዝቶ ኣሎ፣ ቀጺሉ ቀርብ እዩ። ፕሬዚደንት ኢሳያስ ኣፈወርቂ ብዋና ጸሓፊ ዞባ ናጻ ንግዲ ኣህጉር ኣፍሪቃ፣ ኣፍሪቃ ኮንቲኔንታል ፍሪ ትሬድ ኤርያ፣ ዋምካለ ማነ ዝተመርሐ ልኡኽ ሎሚ 1 ሕዳር ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ተቐቢሉ ኣዘራሪቡ። ኣብቲ ርክብ ፕሬዚደንት ኢሳያስ ኣብ መንጎ ሃገራት ኣፍሪቃ ክህሉ ዝድለ ነጻ ንግዲ ንኽፍጠር፣ ሃገራት ጸጋታተንን ዓቕሚ ሰበንን ኣጎሳጒሰን ምዕቡል ትሕተ ቅርጺ መሰረት ዝገበረ ኢንዱስትሪታት ብምህናጽ፣ ኣፍሪቃ ካብ ጥረ ነገራት ሓሊፋ ዝተመስርሑ ውዱኣት ፍርያት ናብ ዕዳጋ እተቕርበሉ ኩነታት ክፍጠር ከም ዘድሊ ኣስሚሩሉ። ሃገራት ኣፍሪቃ ንኸምዚ ዝኣመሰለ ጽምዶታት ድልዋት ኣብ ዝኾናሉ እዋን፣ ንምወላ ኣብ ኣህጉራውያን ፋይናንሳውያን ትካላት ስለ ዝምርኮሳ፣ ነጻ ሕርየን ክገብራ ከም ዝሽገራ ዝጠቐሰ ፕሬዚደንት ኢሳያስ፣ ዝተወሃሃዳ ሓያላን ኣፍሪቃውያን ፋይናንሳውያን ትካላት ብምፍጣር፣ ዝተፈልየ ሓድሽ ሕግታትን ኣገባባትን ንግዲ ኣወሃሂደን ብምውርጻጽ፣ ከምኡውን ሃገራት ኣፍሪቃ ኣብ ንጹር ፕሮጀክትታት ዝነጥፉ ክኢላታት ኣወሃሂደን ምስ ዝሰርሓ፣ ሓባራዊ ዕቤት ከመዝግባ ከም ዝከኣል ገሊጹ። ዋና ጸሓፊ ዋምከለ ማነ ንኤሪና ኣብ ዝሃቦ ሓበሬታ፣ ዕላማ ዑደቱ ምስ ፕሬዚደንት ኢሳያስን ካልኦት ሰብ መዚ መንግስቲ ኤርትራን ብዛዕባ ኢንዱስትሪያዊ ኩነታት ኣፍሪቃን ንመጻኢ ዘሎ ዕድላትን፣ ከምኡውን መላእ ኣፍሪቃ ብሓባር ናብ ምዕባለ ብዛዕባ እትግስግሰሉ ሜላታት ነጻ ንግዲ ንምዝርራብ ከም ዝኾነ ብምጥቃስ፣ ኣፍሪቃ ኣብዚ እዋን እዚ ንኸምዚ ዝኣመሰለ ጽምዶታት ድልውቲ ዘይክትህሉ ስለ እትኽእል፣ ንምብግጋሱ ዝሕግዝ ስጉምቲ ዝውሰደሉ ግዜ ሕጂ ከም ዝኾነ ኣገንዚቡ። ልኡኽ ዞባ ናጻ ንግዲ ኣህጉር ኣፍሪቃ ድሕሪ እዚ ብኽነት ማይን ካልእ ጸጋታትን ብምንካይ ኣብ ዓዲ ሃሎ ንዝለምዕ ዘሎ መስኖኣዊ ሕርሻ ተዓዚቡ። ንምዕባለ ደቂ ኣንስትዮ ዝካየድ ስራሕ ኣድማዒ ውጽኢት ንኽርከቦ ውሁድ ጻዕሪ ክግበር ከም ዝግባእ ዝተሰላሰለ ንጥፈታት ንምግምጋምን ኣብ ናይ መጻኢ ውጥን ምዝታይን ብ31 ጥቅምቲ ከተማ ዓሰብ ኣብ ዝተገብረ ርክብ ተገሊጹ። ኣብቲ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ፣ ኣዛዚ እዚ ምብራቕ ብርጋዴር ጀነራል ኣብርሃም ዓንዶምን ፕሬዚደንት ሃማደኤ ወይዘሮ ተስፋ ሚካኤልን ዝተረኽብሉ ኣኼባ፣ ሓላፊት ጨንፈር ሃማደኤ ወይዘሮ ሳዕድያ እብራሂም ኣብ ኩለንተናዊ ምዕባለ ደቂ ኣንስትዮ ኣተኪሩ ዝሓለፈ ዓመታት ዝተኻየደ ንጥፈታት ምስናይ ብድሆታቱ ኣመልኪታ ኣብ ዘቕረበቶ ጸብጻብ፣ ልዑል ውህደትን ደጋፊ ኣበርክቶን ናይ ኩሎም ኣካላት ከም ተንጸባረቐ ሓቢራ። ሓላፊ ጨንፈር ሃማማተኤ ኣቶ ዑስማን ዓብደልቃድር ብወገኑ፣ ዝወጸ ስትራቴጂካዊ ውጥን ንምዕዋት ውህደት ኩሉ ኣካል ክረጋገጽ ክምሕጸን እንከሎ፣ ካብ ሃገራዊ ኮሚቴ ምዕባል ደቂ ኣንስትዮ ወይዘሮ ሰናይት ልጃም ድማ ንኣበጋግሳን ዕላማን ናይቲ ውሁድ ዕማም ዝምልከት መብርሂ ሂባ። ምዕባል ደቂ ኣንስትዮ ምዕባል ሃገር ከም ዝኾነ ዝጠቐሰት ፕረዚደንት ሃማደኤ፣ ራእይን ተልእኾን ሃማደኤን ተሳትፎ ደቂ ኣንስትዮ ኣብ ሃገራዊ መደባት ናብ ምሉእ ኣግእዞ ምቕጻል ስለ ዝኾነ፣ ተበጋጊሱ ዘሎ ዕማም ክዕወት ኩሉ ከይተሓለለ ክሰርሕ ጸዊዓ። ኣምባሳደር መሓመድ ስዒድ ማንታይ ድማ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ፍሉይ ኣተኩሮ ተዋሂቡ ይስራሓሉ ከም ዘሎ፣ መነባብሮ ንምሕያሽ ተበጋጊሱ ዘሎ ዓበይቲ መደባት ድማ ብቐንዱ ንጾር ደቂ ኣንስትዮ ዘቃልል ከም ዝኾነ ገሊጹ። ሕቶ ደቂ ኣንስትዮ ይጽንሓለይ ዘይበሃሎ ሃገራዊ ዕማም ከም ዝኾነ ዝሓበረ ኣዛዚ እዚ ምብራቕ ብርጌደር ጀነራል ኣብርሃም ዓንዶም ብወገኑ፣ ንኹለንትናዊ ምዕባለን ዕቤትን ደቂ ኣንስትዮ ብዘይተጉላባነት ክዕየ ኣዘኻኺሩ። ኣብ ዞባ ማእከል ምውሃድ ክፍሊ ሕርሻ መሬትን ጨንፈር ሃማማትኤን ብምድልዳልን ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዝዓለመ ዓውደ ዘተ ተቓኒዑ። ወኪል ኤሪና ናዝሬት በይን ዘዳለወቶ ትሕዝቶ እስቲፋኖስ ግርማይ ከቕርቦ እዩ። ክፍሊ ሕርሻን መሬትን ዞባ ማእከል ምስ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ብምውሃድ ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዝዓለመ ዓውደ ዘተ ብ31 ጥቅምቲ ኣብ ኣስመራ ወዲቡ። ሓላፊ ክፍሊ ሕርሻን መሬትን ኣቶ ኣስራት ሃይለ ኣብ ዘስምዖ ቃል፣ ሚኒስትሪ ሕርሻ ካብ 2024 ክሳብ 2028 ዝዝርጋሕ ናይ 5 ዓመታት ስትራቴጂካዊ ውጥን ስራሕ ብምድላው ይሰርሕ ከም ዘሎ ጠቒሱ፣ ነዚ ክውን ንምግባር እቲ ክፍሊ ምስ ናይ ስራሕ መሻርኽቲ ብምትሕብባር ይነጥፍ ከም ዘሎ ኣረዲኦም። ከም ኣካል ናይዚ ምስ ሃማማትአ ዝነበረ ትሑት ርክባት ብምድልዳል፣ መንእሰያት ኣብ ሕርሻ ዘለዎም ተሳትፎ ክብ ንምባል ብግብርን ክልሰ ሓሳብን ዝተሰነየ ስልጠናታት ከም ዝውደብ ሓቢሮም። ሓላፊ ጨንፈር ሃማማትአ ኣቶ ሳምሶን ክፍለ ብወገኑ፣ ዕላማ እቲ ዓውደ ዘተ መንእሰያት ብዘለዎም ዓቕሚ፣ ተበላሓትነትን መሃዝነትን ኣብ ሕርሻዊ ልምዓት ወፍሪ ብምግባር ኣበርክቶኦም ኣብ ቁጠባዊ ዕቤት ንምዕዛዝ ምዃኑ ብምሕባር፣ ነቲ ዓውደ ዘተ ክውን ንዝገበሩ ኣካላት ኣመስጊኖም። ኣቦ ወንበር ሃማማትአ ኣቶ ሳልሕ ኣሕመዲን ድማ ኣማእዛኒ ሓሳባት ድሕሪ ምሃብ፣ ነዚ ተበጊሱ ዘሎ ዕማም ናብ ዝበረኸ ደረጃ ክብ ንምባል ኩሎም መንእሰያት ኣተኪሮም ክሰርሕሉ ኣተሓሳሲቦም። ኣብ መዛዘሚ ናይዚ ዓውደ ዘተ ሚኒስተር ሕርሻ ኣቶ ኣረፋይነ በርሀ፣ እቲ መደብ ከም ኣካል ናይቲ ምርግጋጽ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ውጥን ከም ዝኾነ ብምጥቃስ፣ ኣመሓደርቲ ንኡስ ዞባታት ዝለዓለ ተራ ክጻወቱ ኣዘኻኺሮም። ተሳተፍቲ ብግድኦም፣ ከምዚ ዓይነት ዓውደ ዘተ ቀጻልነት ክህልዎ፣ ኣብ ድሕነት መግብን ቀረብን ዘሎ ምክትታል ክብርኽ ዝብልን ካልእ ርእይቶታትን ሂቦም። ሚኒስትሪ መጓዓዝያን መራኸቢታትን ኣብ ትግባር ሕጋጋትን መምርሒታትን ጉዳይ ተሽከርከርቲ ብሓፈሻ፣ ቁጽጽር ድሕነት ድማ ብፍሉይ ዕዉት ስራሕ ከም እተሰላሰለ ገሊጹ። በዚ መሰረት፣ ኣብ ቀዳሞት 9 ኣዋርሕ ኣብ ተሽከርከርትን ጋራጃትን ዝተኻየደ ቁጽጽራዊ ስራሕ፣ 615 ተሽከርከርትን ሓሙሽተ ጋራጃትን ኣብ ዘይተፈቐደሎም ዕዮ ክነጥፉ ከም ተረኽቡን ስጉምቲ ከም ተወስዶምን ዝሓበረ ሓላፊ ኣሃዱ ቁጽጽር ኣቶ ዓንደ ገብረሚካኤል፣ ብመልክዕ መቕጻዕቲ 5.5 ሚልዮን ናቕፋ ኣታዊ ከም ተገብረ ሓቢሩ። ካብተን ሕጋጋትን መምርሒታትን ሚኒስትሪ መጓዓዝያን መራኸቢታትን ዝጠሓሳ ተሽከርከርቲ፣ እተን ዝበዝሓ ኣብ ዞባ ማእከል ዝርከባ ኮድ 1 ሰሌዳ ዝሰቐላ ናይ ገዛ መካይን ከም ዝኾና ዝጠቐሰ ኣቶ ዓንደ፣ ዝረአ ጥሕሰት ቅልጡፍ መእረምታ ክግበረሉ ምእንቲ፣ ተገልጋሊ ቁጽሪ ሰሌዳ ናይታ መኪና መዝጊቡ ንበዓል መዚ መጓዓዝያ ምድሪ ክሕብር ጸዊዑ። ሓላፊት ኣሃዱ ጉዳይ ተሽከርከርቲ ወይዘሮ ኣስመረት ግርማይ ብግደኣ፣ ቀንዲ ዕማማት ናይቲ ኣሃዱ ኣብ ሃገር ዘለዋ ተሽከርከርቲ ግቡእ ቅጥዕታት በዓል መዚ መጓዓዝያ ምድሪ ዘማልኣ ምዃነን ምርግጋጽ፣ ዝኣተዋ ሞተር ተሽከርከርቲ ምምዝጋብ፣ ሰሌዳ ምድላውን ዋንነት ደብተር ምሃብን፣ ካብ ስራሕ ወጻኢ ዝኾና ተሽከርከርቲ ምስራዝ፣ ከምኡውን ምትሕልላፍ ስም ዋንነት ተሽከርከርቲ ከም ዘጠቓልል ብምጥቃስ፣ ኣብ ቀዳሞት 9 ኣዋርሕ 3722 ተሽከርከርቲ ናይ ስም ምትሕልላፍ ከም ዘካየዳ፣ እዚ ምስ ናይ 2023 ክነጻጸር እንከሎ ድማ ብ18 ሚእታዊት ክብ ከም ዝበለ ሓቢራ። ኣብ መወዳእታ ወይዘሮ ኣስመረት፣ ወነንቲ መካይን ዘካይድዎ ውዕል መሸጣ ኣብ ሕጋዊ ሰነድ ዋንነት ዝተመርኮሰ ምስ ዝኸውን፣ ካብ ዘየድሊ ኮለልን ሳዕቤናት ምትላልን ክድሕኑ ከም ዝኽእሉ ተገንዚቦም፣ ብሕጋጋትን መምርሒታትን ሚኒስትሪ መጓዓዝያ ተቐይዶም ክሰርሑ ኣዘኻኺራ። ጨንፈር ሚኒስትሪ ሃብቲ ባሕሪ ዞባ ሰሜናዊ ቀይሕ ባሕሪ ዝተሰላሰለ ንጥፈታት ብምግምጋም ኣብ መስርሕ ዘጋጥም ብድሆታት ንምእላይ ዝዓለመ ዓውደ ዘተ ወዲቡ። ወኪል ኤሪና እብራሂም ዑመር ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ጨንፈር ሚኒስትሪ ሃብቲ ባሕሪ ዞባ ሰሜናዊ ቀይሕ ባሕሪ ምሕደራ ፍልጠት ምስ መሻርኽቲ ብዝብል ቴማ ብ29 ጥቅምቲ ኣብ ባጽዕ ዓውደ ዘተ ወዲቡ። ዕላማ እቲ መደብ ዝሰላሰል ንጥፈታትን ኣብ መስርሕ ዘጋጥም ብድሆታት ንምእላይን ዝካየድ ጻዕሪ ብምግላጽ፣ ምስ ናይ ስራሕ መሻርኽቲ ተመክሮታት ንምልውዋጥን ኣብ መጻኢ ብውህደት ንምስራሕን ከም ዝኾነ ሓላፊ እቲ ጨንፈር ኣቶ ኣኽሊሉ ጸሃየ ገሊጹ። ኣብቲ ኣጋጣሚ ድሕረ ባይታ ንጥፈታት ምግራብ ሾራ፣ ስርዓተ ማሕድሮ ሾራ፣ ረብሓታት ገረብ ሾራ፣ ምትእትታው ዓዳዊ ሕዛእቲ፣ ምፍዋስ ማይ ኩዖታት፣ ኣመርን ኣገዳስነትን ዓይነታትን ተራድኦታት፣ ዕላማ ኣሃዱ ደገፍ ተራድኦታት፣ ከምኡውን ፍልልያት ብሕታዊ ትካላትን ተራድኦታትን ዝምልከት መግለጺታት ቀሪቡ። ካብ 2017 ክሳብ 2024 ኣብ ገማግም ባሕሪ ገልዓሎ፣ ፎሮ፣ ባጽዕን ደሴት ዳህላክን ኣብ ልዕሊ 400,000 ሄክታር ኣግራብ ሾራ ከም እተተኽለ፣ ከምኡውን ኣግራብ ሾራ ንምዕቃብን ካብ ብርሰት ንምድሓንን ኣብ ገልዓሎ፣ ፎሮን ዳህላክን ዓዳዊ ሕዛእቲ ንምትእትታው ጎስጓሳት፣ ስልጠናታትን ደገፍን ከም እተኻየደ በሪሁ። ተሳተፍቲ ኣብ ዝቐረበ ዛዕባታት ድሕሪ ዝገበርዎ ዘተ፣ ገማግም ባሕርን ደሴታትን ካብ ብከላ ንምክልኻል ውሁድን ጎስጓስን ምክትታል ክሕይል፣ ሰፊሕ ንጥፈታት ምግራብ ሾራ ክካየድ፣ ገረብ ሾራ ካብ ዕንወት ንምድሓን ጽዑቕ ቁጽጽር ክግበር ዝብልን ካልእ ርእይቶታትን ለበዋታትን ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ጸጋታት ባሕርና ኣብ ቁጠባዊ፣ ኣከባብያዊ፣ ማሕበራውን ቱሪዝማውን መዳያት ዘለዎ ረብሓታት ቀሊል ስለ ዘይኮነ፣ ብዕቱብ ይስርሓሉ ከም ዘሎ ብምብራህ፣ ኣብ ምዕቃቡን ምስሳኑን ኣበርክቶ ናይ ነፍሲ ወከፍ ዜጋን መሻርኽቲ ኣካላትን ክዓዝዝ ከም ዝግባእ ኣዘኻኺራ። እዚ ከምዚ ኢሉ እንከሎ፣ ቤት ጽሕፈት ሃማደኤ ኣብ ንኡስ ዞባ ባጽዕ ምስ ጨናፍር ሕርሻ፣ ጥዕናን ሃብቲ ባሕርን ብምውሃድ፣ ኣብ ምድላው መኣዛዊ መግቢ ህጻናት ዘተኮረ ስልጠና ወዲቡ። እቲ ንሰለስተ ኣዋርሕ ብግብራዊ ስራሕ ዝተዋህበ ስልጠና፣ ኣሰራርሓ፣ ኣመጋግባን ረብሓታትን DMK ዓሳን ምቁር ድንሽ ዘጠቓለለን እዩ ነይሩ። ብ30 ጥቅምቲ ኣብ ዝተኻየደ ስነ ስርዓት ምምራቕ፣ ሓላፊት እቲ ቤት ጽሕፈት ወይዘሮ ለምለም ሃብተኣብ፣ ዕላማ ስልጠና ኣዴታት ኣብ ከባቢአን ንዘሎ ጸጋታት ተጠቒመን ንደቀን መኣዛዊ መግቢ ከዕንግላ ከም ዝኾነ ብምሕባር፣ ሰልጠንትን ዝቐሰምዎ ፍልጠት ኣብ ከባቢአን ናብ ዝርከባ ኣዴታት ከመሓላልፋ ተላብያ። ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ብወገና፣ እቲ ስልጠና መቐጸልታ ናይቲ ሃማደኤ ኩሉ መዳያዊ ኩነታት ደቂ ኣንስትዮ ንምሕያሽ ዘካየዶ ጻዕሪ ከም ዝኾነ ብምብራህ፣ እዚ ብጊንዳዕን ባጽዕን ተጀሚሩ ዘሎ ስልጠና ኣብ መላእ ዞባ ክቕጽል ምዃኑ ኣረዲኣ። ኣመሓዳሪ ከተማ ባጽዕ ኣቶ ሃይለ ስብሃ ድማ፣ እቲ ስልጠና ኣብ ኩልንትናዊ ኩነታት ደቂ ኣንስትዮ ብሓፈሻ፣ ኣዴታት ቆልዑት ድማ ብቐንዱ ኣገዳሲ ከም ዝኾነ ብምጥቃስ፣ ቀጻልነት ክህልዎ ኣዘኻኺሩ። ኣብ ሕቡራት መንግስታት ኣሜሪካ ዝነብር ኣቶ ጎይትኦም ጸጋይ፣ ኣብ ድሕነት ትራፊክን ጽሬት ጎደናታትን ዘገልግል ናውቲ ብ30 ጥቅምቲ ንምምሕዳር ዞባ ማእከል ብሓገዝ ኣበርኪቱ። ኣብቲ ኣጋጣሚ ኣመሓዳሪ ዞባ ማእከል ኣቶ ፍስሃ ሃይለን ዋና ኣካያዲ ስራሕ ኣቶ ዘርኢት ተወልደ ብርሃንን ዝርከብዎም ሓለፍቲ ክፍልታት ተረኺቦም ነይሮም። ካብ 1994 ኣትሒዙ ብቐጻሊ እናተመላለሰ ተመሳሳሊ ሓገዝ ከበርክት ምጽንሑ ዝጠቐሰ ኣቶ ጎይትኦም፣ እቲ ሕጂ ዘረከቦ ንብረት ልዕሊ 10,000 ዶላር ከም ዝግመት ገሊጹ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቅለታ ብወገኑ፣ ንኣገዳስነት ናይቲ ሓገዝ ብምጥቃስ፣ ካልኦት ዜጋታት ነዚ ሰናይ ተግባር ክስዕብዎ ተላብዩ። ኣብ መወዳእታ፣ ኣመሓዳሪ ዞባ ማእከል ኣቶ ፍስሃ ሃይለ፣ ነቲ ሓገዝ ንዘበርከተ ዜጋ ብስም ምምሕዳር ዞባ ማእከል ወረቐት ምስጋናን ህያብን ኣበርኪቱ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ሩስያን ኢራንን ኣብ ቀረባ መጻኢ ስትራቴጂካዊ ስምምዓት ክፈራረማ ምዃነን ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ። መራሕቲ ክልቲኤን ሃገራት ኣብ ዝሓለፈ ወርሒ ጥቅምቲ ኣብ ዘካየድዎ ርክብ ኣብቲ ጉዳይ ከም እተሰማምዑ ዝዝከር እዩ። እቲ ስምምዓት ቁጠባዊ፣ ንግዳዊ፣ ወታደራውን ጸጥታውን ከም ዘጠቓልል ዝገለጸ ሚኒስተር ላቭሮቭ፣ ንክልቲኤን ሃገራት ብማዕረ ከም ዘርብሕ ኣረዲኡ። ከም መርኣያ ገስጋስ ዝምድናታት ሩስያን ኢራንን፣ መጠን ንግዳዊ ምልውዋጥ ኣብ ዝሓለፈ 10 ኣዋርሕ ብልዕሊ 12 ሚእታዊት ከም ዝዓበየ ጸብጻባት ይሕብሩ። ክልቲኤን ሃገራት ካብ ጥሪ ክሳብ ጥቅምቲ ኣብ ዝነበረ እዋን ልዕሊ 4 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ እዮም እቶም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ ኣስታት 96 ሚእታዊት ካብቲ ንግዳዊ ንጥፈታት ብናይ ገዛእ ርእሰን ባጤራ ከም እተኻየደ ተፈሊጡ ኣሎ። ሩስያን ኢራንን ብፍላይ ኣብ ጽላታት ጸዓት፣ መጓዓዝያን ትሕተ ቅርጽን ዘለዎ ምትሕግጋዝ ቅልጡፍ ገስጋስ የመዝግብ ከም ዘሎ ይጥቀስ። ኣሜሪካ ዕብለላኣ ንምርግጋጽ ኣብ ልዕሊ ካልኦት ሃገራት ትውስኖ ዘላ ዘይሕጋዊ እገዳታት ከተቋርጾ ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ፣ ምምሕዳር ፕረዚደንት ጆ ባይደን ምስ ሩስያ ምትእስሳር ከም ዘለዎም ንዝኸሰሶም 400 ኩባንያታትን ውልቀ ሰባትን ናይ ዝተፈላለያ ሃገራት ድሕሪ ምእጋዱ እዩ። ዝበዝሑ ካብቶም ዝተኣገዱ ካብ ቻይናን ህንድን ክኾኑ እንከለዉ፣ ዝተረፉ ካብ ካዛኺስታን፣ ኪርጊስታን፣ ማሌዥያ፣ ስዊዘርላንድ፣ ታይላንድ፣ ቱርክን ሕቡራት ኢማራት ዓረብን ምዃኖም ተገሊጹ ኣሎ። ነቲ ስጉምቲ ዘይሕጋውን ዘይምኽኑይን ክብል ዝኾነነ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና፣ ሃገራት ብሓባር ክምክትኦ ጸዊዑ ኣሎ። ናብ ዩክሬን፣ እስራኤልን ካልኦት መሻርኽታን ቢልዮናት ዶላር ዝዋግኡ ወታደራዊ ደገፍ እትልእኽ ዘላ ኣሜሪካ፣ ንኻልኦት ሃገራት ክትከስስን ክትእግድን ዘስደምም ምዃኑ እዮም ሓያሎ ወገናት ዝወቕሱ። ኣብ ሰፊሕ ክፋል ናይጀርያ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 320 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ልዕሊ 2800 ሰባት ኣካላዊ ማህሰይቲ ከም ዝወረዶምን ኣስታት 740,000 ከም ዝተመዛበሉን ጸብጻባት ብተወሳኺ ኣረዲኦም። ብዘይካዚ ብሰንኪ እቲ ክስተት ልዕሊ 280,000 ኣባይቲ ከም ዝዓነወን ሰፊሕ ናይ ሕርሻ መሬት ከም እተደምሰሰን ሰብ መዚ ናይጀርያ ሓቢሮም። ካብ 36 ክፍላተ ሃገር ናይጀርያ ኣብተን 34 ሓደጋታት ዕልቕልቕ ከም ዘጋጠመ ዝገለጹ እቶም ሰብ መዚ ኣስታት 2 ሚልዮን ሰባት ብኣሉታ ከም ተጸልዉ ኣፍሊጦም። ኣብታ ምዕራብ ኣፍሪቃዊት ሃገር ኣብ 2022 ምስ ዝተኸስተ ተመሳሳሊ ሓደጋታት ልዕሊ 600 ሰባት ከም ዝሞቱ ጸብጻባት ይጠቕሱ። ሩስያን ኣልጀርያን ኣብ ጽላታት ጸዓትን ዕደናን ዘለዎ ምትሕግጋዝ ንምድንፋዕ ክሰርሓ ተሰማሚዐን። እቲ ስምምዓት ዝተበጽሐ ላዕለዎት ሰብ መዚ ክልቲአን ሃገራት ብ31 ጥቅምቲ ኣብ ከተማ ኣልጀርስ ኣብ ዘካየድዎ ዝርርብ እዩ። ነቲ ስምምዕ ንምትግባር ርክባት ኩባንያታት ጸዓትን ዕደናን ክልቲአን ሃገራት ክድልድል ምዃኑ ተገሊጹ ኣሎ። ከም ኣካል ናይቲ ስምምዕ ጽላት ወፍሪ ብዓይነትን መጠንን ምስፋሕ ክሰርሓ ምዃነን ኣብቲ ርክብ ኣፍሊጠን። ሩስያን ኣልጀርያን ቁጠባውን ንግዳውን ዝምድነአን ንምምዕባል ዘኽእል ስምምዕ ኣብ ወርሒ ሰነ 2023 ከም እተፈራረማ ጸብጻባት የረድኡ። ሓይሊ ባሕሪ ህዝባዊት ሪፓብሊክ ቻይና ነፈርቲ ዝስከማ ዓርሞሽሽ መራኽብ ውግእ ዝተሳተፎ ወታደራዊ ልምምድ ብ31 ጥቅምቲ ኣካይዱ። እቲ ልምምድ ኣብ ብጫ ባሕሪ፣ ምብራቓዊ ባሕሪ ቻይናን ደቡባዊ ባሕሪ ቻይናን ከም እተኻየደ ኣዘዝቲ ሓይሊ ባሕሪ እታ ሃገር ገሊጾም። ዕላማ እቲ ልምምድ ዓቕሚ ሓይሊ ባሕሪ ንምድንፋዕ ብሓፈሻ፣ ዓቕሚ ናይተን መራኽብ ንምምዛን ድማ ብፍላይ ኮይኑ ኣካል ናይቲ ብስሩዕ ዝካየድ ንጥፈታት ከም ዝኾነ እቶም ኣዘዝቲ ኣፍሊጦም። ህዝባዊት ሪፓብሊክ ቻይና ጸጥታ ማያዊ ግዝኣታ ንምውሓስ እተካይዶ ልምዳትን ኮለላን ከም እተሐይሎ እያ እትገልጽ። ኣሜሪካን መሻርኽታን ኣብ ዞባ ኤስያ ፓሲፊክ ዘካይድኦ ወታደራዊ ንጥፈታት ነቲ ዞባ ኣብ ጸጥታዊ ቅልውላው ክሸሞ ከም ዝኽእል ነቲ ከባቢ ብቐረባ ዝከታተሉ ወገናት ከጠንቅቑ ጸኒሖም ኣለዉ። ንቕልውላው ሓሱስ ደሴት ኮርያ ተጋድዶ ከም ዘላ ትውቀስ ኣሜሪካ ንደቡብ ኮርያ ኒውክሌሳዊ ኣጽዋር ከተዕጥቓ ከም ትኽእል ኣሚታ። ኒውክሌሳዊ ኣጽዋር ጥራይ ዘይኮነስ ዝተራቐቐ ካልእ ኣጽዋር ከም ትልእኸላ እውን ኣሜሪካ ገሊጻ ኣላ። ብዘይካዚ ሓባራዊ ወታደራዊ ልምምድ ክልቲአን ሃገራት ብዓይነትን መጠንን ክብ ከም ዝብል ምምሕዳር ፕረዚደንት ጆ ባይደን ኣፍሊጡ። ዕላማ እቲ መደብ ካብ ሰሜን ኮርያ ክስዕብ ዝኽእል ስግኣት ንምምካት ምዃኑ ጸሓፊ ምክልኻል ኣሜሪካ ሎይድ ኦስቲን 31 ጥቅምቲ ብዝሃቦ መግለጺ ሓቢሩ። ይኹን እምበር እቲ ውጥን ኣብ ሓውሲ ደሴት ኮርያ ተኸሲቱ ንዘሎ ወታደራውን ጸጥታውን ቅልውላው ዝኸፍአ ኣንፈት ዘትሕዝ ምዃኑ ወታደራውያን ክኢላታት ብኣግኡ የጠንቅቑ ኣለዉ። ሰሜን ኮርያ ሓደገኛ ወታደራዊ ምንቅስቓስ ኣሜሪካን ደቡብ ኮርያን ከም ዘሻቐላ ብምሕባር ሰራዊታን ኣጽዋራን ኣብ ዝለዓለ ተጠንቀቕ ገይራ ከም ዘላ ዝፍለጥ እዩ። ኣብ ደቡብ ኮርያ ታድ ዝተሰመየ ዘመናዊ ጸረ ሚሳይል ኣዋዲዳ ዘላ ኣሜሪካ ኣብታ ሃገር ንዘሎ ማዓስከራታ ከተስፍሖ ኣብ ዝሓለፈ ቀረባ ሳምንታት ከም እተሰማምዐት ዝዝከር እዩ። ኣሜሪካ ኣብ ደቡብ ኮርያ ዶኪናቶ ብዘላ ብርክት ዝበለ ማዓስከራት ኣስታት 28,000 ወታደራት ኣዋፊራ ከም ዘላ ጸብጻባት የረድኡ። ህዝባዊት ሪፓብሊክ ቻይናን ህንድን ኣብ ዘሰሓሕብ ዶባተን ኣዋፊረንኦም ዝጸንሓ ሰራዊት ናይ ምስሓብ ስጉምቲ ወሲደን። እቲ ስጉምቲ ኣብ መንጎ ላዕለዎት ሰብ መዚ ክልቲአን ሃገራት ድሕሪ ዝተበጽሐ ወታደራውን ዲፕሎማስያውን ስምዒት ተወሲዱ። እቲ ምዕባለታት ዶባዊ ምስሓብ ብሰላም ንምዕራፍ ክካየድ ዝጸንሐ ክልተኣዊ ጻዕሪ መዕልቦ ከም ተረኽቦ ዘአንፍት ምዃኑ ይጥቀስ። ህዝባዊት ሪፓብሊክ ቻይናን ህንድን ነቲ ዘይምቅዳው ብዘተ ንምዕራፍ ንልዕሊ 30 ዙርያታት ዝቐጸለ ርክብ ላዕለዎት ሰብ መዚ ከም ዘካየዳ ጸብጻባት የረድኡ። ኣብ 2020 ኣብ መንጎ ወታደራት ክልቲአን ሃገራት ብዝተወልዐ ግጭት ካብ ክልቲኡ ወገን ብውሕዱ 20 ከም ተቐትሉ ዝዝከር እዩ። ክልቲአን ሃገራት ብግቡእ ዘይተሓንጸጸ ኣስታት 3800 ኪሎ ሜትር ዝንውሓቱ ዘከራኽረን ዶባት ከም ዘለወን ይግለጽ። ኣብ ከተማ ላሆርን ከባቢኣን ናይ ፓኪስታን መጠን ብከላ ኣየር ናብ ኣሰካፊ ደረጃኡ ከም ዝዓረገ ማዕከናት ዜናን መግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። ብሰንኪ እቲ ተርእዮ ማሕበረ ቁጠባዊ ንጥፈታት ናይተን ከተማታት ከምቲ ዝድለ ይሰላሰል ከም ዘየለ ናይ ቀረባ ተዓዘብቲ ሓቢሮም። ብርክት ዝበላ ኣብያተ ትምህርትን ንጥፈታተን ከቋርጻ እንከለዋ ሓያሎ በረራታትን ንጥፈታት ሕርሻን ከም እተሰናኸለ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ ምስቲ ብከላ ዝተኣሳሰር ሕማማት እናወሰኸ ብምምጽኡ ኣብ ስርዓተ ጥዕና ፓኪስታን ጸቕጢ ተፈጢሩ ከም ዘሎ ተገሊጹ። ቀንዲ ጠንቂ ናይቲ ተርእዮ ናይ ሕርሻ መሬት ንምስፋሕ ዝካየድ ምቅጻል ቁጥቋጥን ሳዕርን ከም ዝኾነ እዮም ሰብ መዚ ፓኪስታን ዝሕብሩ። ዜናታት ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ንልኡኽ ዞባ ናጻ ንግዲ ኣህጉር ኣፍሪቃ ተቐቢሉ ኣዘራሪቡ። ኣብ ዞባ ደቡባዊ ቀይሕ ባሕሪ ኣብ ምዕባለ ደቂ ኣንስትዮ ዘተኮረ መደባት ንምግምጋም ርክብ ተኻይዱ። ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ኣብ ኣስመራ ተቓኒዑ። ሩስያን ኢራንን ስትራቴጂካዊ ስምምዓት ክፈራረማ ምዃነን ሚኒስተር ጉዳያት ወጻኢ ሰርጌይ ላቭሮቭ ገሊጹ። ኣሜሪካ ኣብ ልዕሊ ካልኦት ሃገራት ትውስኖ ዘላ ዘይሕጋዊ እገዳታት ከተቋርጾ ቻይና ጸዊዓ። ኣብ ናይጀርያ ዝወቕዐ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 320 ሰባት ሞይቶም። ባርከ ዝኽርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብ ተዛዚሙ ኣሎ። ስለምክትታልኩም ነመስግን። ዝተረፉ መደባትና ንሓድርኩም ብወገንና።